ዕዙዝ ሰላምታና ተቐበሉ ዝኸበርኩም ተኸታተልትና፣ ከመይ ትውዕሉ? ንሎም ቀዳም 1 መጋቢት ንፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዝናልኩም ቀሪብና ኣለና። ዜና ዘቕርበልኩም ኻልድ መሓመድ ብርሃን። ንምክትታልኩም ብኽብሪ እናዓደምኩ ብቐንዲ ኣርእስታት ዜና ክፍልም። ፕሬዚደንት ኢሳያስ ኣፈወርቂ ትማል 28 ለካቲት ንሚኒስተር ጉዳያት ወጻኢ ግብጺ ተቐቢሉ ኣዘራሪቡ። ኣብ ዞባ ዓንሰባ ኣብ ምህዞን ሰንዓን ተጠሪ ዘሎ ብቕዓት ብዝለዓለ ክምዝመዝ መዘኻኸሪ ቀሪቡ። ማእከል ስልጠና ሃማደአ ዞባ ደቡብ ብቕዲ ክዳንን ስፌትን ዘሰልጠነን 40 ደቂ ኣንስትዮ ኣመሪቑ። መራሕቲ ኣሜሪካን ዩክሬንን ኣብ ዋሽንግተን ዘካየድዎ ርክብ ብዘይ ምርድዳእ ተበቲኑ። ደቡብ ኣፍሪቃ፣ ማሌዥያን ኮሎምቢያን ኣጽዋር ዝጸዓና መራኽብ እስራኤል ብማያዊ ግዝኣተን ከይሓልፋ ከም ዝኽልክላ ሓቢረን። ኤውሮጳዊ ሕብረትን ህንድን ስምምዕ ናጻ ንግዲ ንምፍርራም ኣብ ምርድዳእ በጺሖም። ዝርዝር ዜና። ፕሬዚደንት ኢሳያስ ኣፈወርቂ ትማሊ 28 ለካቲት ኣብ ሰዓታት ምሸት ንሚኒስተር ጉዳያት ወጻኢ ሪፓብሊክ ግብጺ ዶክተር በድር ዓብድልዓጢ ኣብ ኣዳራሽ ደንደን ተቐቢሉ ኣዘራሪቡ። ፕሬዚደንት ኢሳያስን ዶክተር በድርን ኣብ ምምዕባልን ምዕማቑን ክልታዊ ዝምድናታት ከምኡውን ኣብ ዞባ ቀርኒ ኣፍሪቃን ቀይሕ ባሕርን ሓባራዊ ኣገዳስነት ኣብ ዘለዎም ጉዳያት ተዘራሪቦም። ኣብ ዞባዊ ጉዳያት እቲ ዘተ ጉዳይ ሱዳን ብሰላም ብዛዕባ ዝዓርፈሉ፣ ኣብ ሶማል ህንጸት ሃገር ንምስማር ኣብ ዝካየድ ጻዕርታት ከምኡውን ኣብ ዞባ ቀርኒ ኣፍሪቃን ቀይሕ ባሕርን ሰላምን ጸጥታን ንምውሓስ ዘተኮረ እዩ ነይሩ። ሚኒስተር ጉዳያት ወጻኢ ሪፓብሊክ ግብጺ ዶክተር በድር ዓብድልዓጢ ንኤሪና ኣብ ዝሃቦ ሓበሬታ፣ እቲ ርክብ መቐጸልታ ናይቲ ኣብ መንጎ መንግስታት ኤርትራን ግብጽን ዝካየድ ቀጻሊ ናይ ምምኽኻር መድረኻት ከም ዝኾነ ብምጥቃስ፣ ኣብ ጸጥታን ሰላምን ዞባ ቀርኒ ኣፍሪቃን ቀይሕ ባሕርን ሓባራዊ ርድኢት ብምሓዝ ንምስራሕ ዝዓለመ ከም ዝኾነ ኣረዲኡ። ኣብቲ ርክብ ብወገን ኤርትራ ሚኒስተር ጉዳያት ወጻኢ ኣቶ ዑስማን ሳልሕ ተረኺቡ ነይሩ። ኣብ ዞባ ዓንሰባ ኣብ ምህዞን ሰንዓን ዝንጸባረቕ ዘሎ ብቕዓት ብዝለዓለ ተመዝሚዙ ኣብ ረብሓ ሕብረተሰብ ንኽውዕል ብዝሓየለ ክስራሕ ወሃብቲ ርእይቶ ኣዘኻኺሮም። እዚ ዝተገልጸ ክለባት ንባብን መሃዝነትን ነሰስን ብዝብል ቴማ ብ27 ለካቲት ኣብ ከተማ ኸረን ኣብ ዝተኸፍተ ምርኢት መጽሓፍትን ምህዞን እዩ። እቲ ቀሪቡ ዘሎ ብተምሃሮ ሰራሕተኛታት መንግስትን ብውልቅን ዝተዳለወ ውጽኢት ምህዞታት ዘጠቓለለ ምርኢት ክሳብ 2 መጋቢት ንህዝቢ ክፉት ኮይኑ ኣሎ። ነቲ ቀሪቡ ዘሎ ምርኢት ዝተዓዘበ ኣመሓዳሪ ዞባ ዓንሰባ ኣምባሳደር ዓብደላ ሙሳ፣ ብልሕን ተመክሮን ዘመሓላልፍ ዕድል ስለ ዝኾነ፣ ነቶም መንእሰያት ኣብ ሓደ ጠርኒፍካ ንጥፈታቶም ዘማዕብልሉ ባይታ ንምፍጣር ምስ ኩሎም ዝምልከቶም ኣካላት ይስራሓሉ ከም ዘሎ ኣነጺሩ። ኣብ ዞባ ዓንሰባ ዞባዊ ምርኢትን ውድድርን ምህዞን ሰንዓን ንኻልኣይ ግዜ፣ ቅነ መጽሓፍቲ ድማ ንሓሙሻይ ግዜ ይካየድ ምህላው ይፍለጥ። ኣብ መንደፈራ ዝርከብ ማእከል ስልጠና ሃማደአ ዞባ ደቡብ ን4 ኣዋርሕ ብቕዲ ክዳንን ስፌትን ዘሰልጠነን 40 ደቂ ኣንስትዮ ብ27 ለካቲት ኣመሪቑ። ሓላፊ ጨንፈር ሃማደአ ዞባ ደቡብ ወይዘሮ ሰናይት ኣፈወርቂ ኣብ ዘስማዓቶ ቃል፣ እቲ ስልጠና ሞያዊ ዓቕሚ ብቕዓትን ደቂ ኣንስትዮ ክብ ብምባል ኣፍራይነተንን ቁጠባዊ ኣታዊታተንን ከም ዘዕቢ ንምግባር ዝዓለመ ምዃኑ ብምሕባር፣ ጨንፈር ሚኒስትሪ ዕዮን ማሕበራዊ ድሕነትን ንዝገበሮ ደገፍ ኣመስጊና። እቲ ማእከል ኣቐዲሙ እውን ስልጠናታት ምርባሕ ደርሁ፣ ጤለበጊዕን ምድላው መኣዛዊ መግቢ ህጻናትን ከምኡውን ማእከል ማእለማ ዝርከቦ ሞያዊ ትምህርቲ ሂቡ ምንባሩ ዝሓበረት ወይዘሮ ሰናይት፣ ኣብ መጻኢ እውን ምስ ናይ ስራሕ መሻርኽቲ ብምትሕብባር ከም ዝደፍኣሉ ኣብሪሁ። ኣብቲ ጨንፈር ሓላፊት ማሕበረ ቁጠባዊ ኣገልግሎት ወይዘሮ ቅዱሳን መብራህቱ ብወገና፣ ሰልጠንቲ ከካብ ዝነብራሉ ምምሕዳር ከባቢ ንኡስ ዞባ መንደፈራ ዝተለለያ ምዃነን ብምሕባር፣ ዝቐሰምኦ ሞያ ምድላው ንድፊ ቅዲ ክዳንን ኣሰፋፊኡን ከምኡውን ምጥላፍን ምእላምን ዘጠቓለለ ምንባሩ ኣፍሊጣ። ኣብ መወዳእታ ፕሬዚደንት ሃማደአ ወይዘሮ ተኻ ተስፋ ሚካኤል፣ ማሕበረ ቁጠባዊ መነባብሮ ደቂ ኣንስትዮ ንምምሕያሽ ዝካየድ መደባት ኣድማዕነት ንክህልዎ ብናይ ለውጢ ተበግሶ ክስነይ ብምዝኽኻር፣ ተሳተፍቲ ብዝቐሰምዎ ዓውዲ ሞያዊ ክእለተንን ቁጠባዊ ኣታዊታተንን ንምዕባይ ዓቲበን ክሰርሓ ኣዘኻኺራ። ፖሊስ ትራፊክ ዞባ ጋሽ ባርካ ንቕሓት ኣመራርሓ ተሽከርከርቲ ንምብራኽ ዝሕግዝ ኣስተምህሮ ኣብ ንኡስ ዞባ ኣቑርደት ሂቡ። ወኪል ኤሪና ዓብዱ ያሲን ዘዳለዎ ጸብጻብ ኣሎ፣ ኣዲብ ዓብዱ ከቕርቦ እዩ። ፖሊስ ትራፊክ ዞባ ጋሽ ባርካ መረዳእታ ሕብረተሰብ ብሓፈሻ ናይ ኣሽከርከርትን ወነንትን መካይን ድማ ብፍላይ ብምዕባይ ሓደጋታት ንምንካይ ዝዓለመ ኣስተምህሮ ንወነንቲ መካይንን ጋራጃትን መራሕቲ መካይንን ንኡስ ዞባ ኣቑርደት ሂቡ። ኣዛዚ ፖሊስ ትራፊክ ሜጀር ንርኣያ ጸጋይ ኣብ ዘመሓላለፎ መልእኽቲ፣ ምምራሕ መኪና ንቕሓት፣ ኣካላውን ኣእምራውን ብስለትን ናይ ኣመራርሓ ብቕዓትን ዝሓትት ሞያ ምዃኑ ብምጥቃስ፣ ወነንትን ኣሽከርከርትን መካይንን ወነንቲ ጋራጃትን ኣብ ጠንቂ ሓደጋታት ትራፊክ ዘለዎም ኣፍልጦ ከዕብዩን መምርሒታት ፖሊስ ትራፊክ ከኽብሩን ጸዊዑ። ሓላፊ ምርመራ ሓደጋ ኣቶ ኢሳያስ ብርሃነ ብወገኑ፣ ሓደጋታት ትራፊክ ንምንካይ ዝሕግዝ ኣስተምህሮታት ይወሃብ እኳ እንተኾነ፣ ዛጊት ተርእዮ ሓደጋታት ትራፊክ ከም ዘይተገትአ ብምሕባር፣ ኣብ 2024 ብደረጃ ዞባ ሞት 58 መቑሰልቲ 535 ዜጋታት ዘስዓበ ሓደጋታት ከም ዘጋጠመ ጠቒሱ፣ ኣሽከርከርቲ ብዛዕባ ዘሽከርክርዎን መካይንን ሕግታት ትራፊክን እኹል ኣፍልጦ ክህልዎም፣ ወነንትን ሰራሕተኛታትን ጋራጃትን ፋግሮን ድማ ፍቓድ ፖሊስ ትራፊክ ዘየማልኣ ኣሽከርከርቲ ካብ ምጽጋን ክቑጠቡ ኣተሓሳሲቡ። ኣመሓዳሪ ንኡስ ዞባ ኣቑርደት ኣቶ ኢሳቕ ጥዑም ድማ፣ ብሰንኪ ሓደጋታት ትራፊክ ኣብ ልዕሊ ሰብን ንብረትን ዝስዕብ ሞት፣ ስንክልናን ዕንወትን ኣብ ቁጠባ ሃገር ዝፈጠሮ ተጽዕኖ ኣቃሊልካ ዝረአ ከም ዘይግባእ ብምጥቃስ፣ ሓደጋታት ትራፊክ ንምግታእ ተራ መላእ ሕብረተሰብ ክዓቢ ኣዘኻኺሩ። ተሳተፍቲ ብግደኦም፣ ጎኒ ጎኒ እቲ ናይ ኣስተምህሮ መደባት ቁጽጽራዊ ስርሓት ክሕይል፣ ኣብ መካይን ዝግጠም ደግሒ መብራህቲ ማለት ፓውዛ ክውገድ፣ ዝተበላሸወ ጽርግያታት ድማ ጽገና ክግበረሉ ተላብዮም። ኣብ ንኡስ ዞባ ባጽዕ ምምሕዳራት ከባቢ ባዶ 1፣ ባዶ 2ን ባዶ 3ን ከምኡውን ሕርጊጎን እምበረምን ካብ 22 ክሳዕ 27 ለካቲት ክካየድ ዝቐነየ ምርጫታት ተዛዚሙ። ኣብቲ ልዑል ተሳታፍነት ህዝቢ ዝተራእየሉ ምርጫ ሓሙሽተ ደቂ ኣንስትዮ ዝርከብኦም 10 ኣመሓደርትን ኣካየድቲ ስራሕን ከምኡውን ሸሞንተ ደቂ ኣንስትዮ ዝርከብኦም 22 ኣነባበርቲ ዓዲ ተመሪጾም። እዚ ከምዚ ኢሉ እንከሎ፣ ኣብ ንኡስ ዞባ ዒላ በርዕድ ናይ 3 ዓመት ኣገልግሎቶም ዘብቅዑ ኣመሓደርትን ኣካየድቲ ስራሕን ንምትካእ ካብ 6 ክሳዕ 28 ለካቲት ኣብ 14 ምምሕዳራት ከባቢ ዕዉት መስርሕ ምርጫ ተኻይዱ። ኣመሓዳሪት ንኡስ ዞባ ዒላ በርዕድ ወይዘሮ ዓሻ ዓሊ ኖር ኣብ ዝሃበቶ ቃል፣ ህዝቢ ንዘርኣዮ ተሳትፎ ብምምጓስ ንዝተመርጹ ኣመሓደርቱ ኣብ ኩሉ ንጥፈታቶም ክተሓጋገዞም ኣዘኻኺራ። ዝስዕብ ዜና ወጻኢ ዝኸበርኩም ተኸታተልትና ምክትታልኩም ክትቅጽሉ ደጊምና ብኽብሪ ንዕድም። ፕሬዚደንታት ዶናልድ ትራምፕን ቮሎዲሚር ዜሌንስኪን ብ28 ለካቲት ኣብ ዋሽንግተን ዘካየድዎ ዝርርብ ብዘይምርድዳእ ከም ዝተበተነ ተቓሊሑ። ክልቲኦም መራሕቲ ኣብ መንጎኦም ድሕሪ ዝተፈጥረ ናይ ቃላት ምስሕሓብ ፕሬዚደንት ዜሌንስኪ ነቲ ዝርርብ ኣቋሪጽዎ ከም ዝወጸ ተገሊጹ። በዚ ድማ ብጉዳይ ምቕርሐ ማዕድናት ክፈራረምዎ ተመዲቡ ዝነበረ ስምምዕ ከም ዘይተኸተመ ተፈሊጡ። መንግስቲ ዩክሬን ኣሜሪካ ካብ ዕቑር ብርቂ ማዕድናት ሃገሩ ብጽሒት ክህልዋ ኣብ ዝሓለፈ ቀረባ መዓልታት ምስምማዓ ዝዝከር እዩ። እቲ ስምምዕ ተግባራዊ ምስ ዝኸውን ኣሜሪካ ኣስታት 500 ቢልዮን ዶላር ዝግመት ተፈጥራዊ ሃብቲ ዩክሬን ንምጥቃም መሰል ክትረክብ እያ። መንግስቲ ዩክሬን ኣምሳያ ናይቲ ኣሜሪካ እትረኽቦ ረብሓ ጸጥታዊ ውሕስነት ሃገሩ ንምርግጋጽ ክተሓጋገዝ ጠለብ ኣቕሪቡ እኳ እንተሎ፣ ምምሕዳር ፕሬዚደንት ዶናልድ ትራምፕ ግና ዛጊት ኣብ ጉዳይ ጸጥታዊ ውሕስነት ዝኣተዎ ቃል የለን። ፕሬዚደንት ዶናልድ ትራምፕ ሃገሩ ኣብ ዝሓለፈ 3 ዓመታት ንዩክሬን ኣስታት 350 ቢልዮን ዶላር ዝዋግኡ ወተሃደራውን ጸጥታውን ደገፍ ከም ዝገበረትላ ብምጥቃስ፣ እታ ሃገር እትውንኖ ብርቂ ማዕድናት ናብ ኣሜሪካ ብምልኣኽ ነቲ ገንዘብ ከተሕውዮ እዩ ክጽውዕ ጸኒሑ። ሪፓብሊክ ደቡብ ኣፍሪቃ፣ ማሌዥያን ኮሎምቢያን ኣጽዋር ዝጸዓና መራኽብ እስራኤል ብማያዊ ግዝኣተን ከይሓልፋ ከም ዝኽልክላ ሓቢረን። መራሕቲ ሰለስቲአን ሃገራት ብ28 ለካቲት በብወገኖም ኣብ ዘውጽዎ መግለጺ፣ እስራኤል ኣብ ወሽመጥ ቃዛ ንኣህጉራዊ ሕጊ ዝጥሕስ ወተሃደራዊ ስጉምቲ ከም ዝወሰደት ብምኽሳስ፣ ኣጽዋር ዝጸዓና መራኽብ ብልኡላዊ መሬቶም ክሓልፋ ፍቓደኛታት ከም ዘይኮኑ ኣረዲኦም። እተን ሃገራት እስራኤል ኣብ ወሽመጥ ቃዛ ዘካየደቶ ወተሃደራዊ ስርሒት ካብ ምጽጻይ ዓሌት ከም ዘይፈልዮ ክሕብራ ጸኒሐን እየን። በቲ ንልዕሊ 15 ኣዋርሕ ዝቐጸለ ወተሃደራዊ ስርሒት ልዕሊ 48,000 ፍልስጤማውያን ክቕተሉ እንከለዉ፣ ልዕሊ 120,000 ቆሲሎም፣ መላእ ህዝቢ ወሽመጥ ቃዛ ድማ ተመዛቢሉ። ኤውሮጳዊ ሕብረትን ህንድን ስምምዕ ናጻ ንግዲ ንምፍርራም ኣብ ምርድዳእ ከም ዝበጽሑ ኣፍሊጦም። ፕሬዚደንት ኮሚሽን ኤውሮጳ ኡርሱላ ቮንደር ሌየንን ቀዳማይ ሚኒስተር ህንዲ ናሬንድራ ሞድን ብ28 ለካቲት ኣብ ኒው ደልሂ ኣብ ዘካየድዎ ዝርርብ እቲ ስምምዕ ክሳብ መወዳእታ ናይዚ ዓመት ክኽተም ከም ዝኽእል ኣሚቶም። እቲ ስምምዕ ኣብ ምድንፋዕ ቁጠባ ክልቲኦም ወገናት ተርኡ ልዑል ምዃኑ ዝጠቐሱ እቶም መራሕቲ ትግባሪኡ ንምቅልጣፍ ከም ዝሰርሑ ሓቢሮም። ኤውሮጳዊ ሕብረትን ህንድን ብዛዕባ እቲ ንግዳዊ ጉዳይ ካብ 2021 ክዘራረቡ ምጽንሖም ዝጠቐሱ ጸብጻባት ብዝተፈላለየ ምኽንያት ከም ዘይተተግበረ የረድኡ። ኣሜሪካ ኣብ ልዕሊ እታው ፍርያት ኤውሮጳዊ ሕብረት ናይ 25 ሚእታዊት ቀረጽ ከም እትውስን ድሕሪ ምግላጻ፣ እቲ ሕብረት ምስ ካልኦት ሃገራት ንግዳዊ ስምምዓት ንምፍራም ይጓየ ከም ዘሎ ክኢላታት ይጠቕሱ። ኣብ ዚምባብዌ ዝወቕዐ ዝናብ ዘስዓቡ ሓደጋታት ዕልቕልቕ ሰብኣውን ንዋታውን ክሳራታት ኣውሪዱ። በቲ ተፈጥራዊ ሓደጋ ብውሕዱ 60 ሰባት ክሞቱ እንከለዉ፣ ኣብ ትሕተ ቅርጺ ከቢድ ዕንወት ከም ዝሰዓበ ጸብጻባት ሓቢሮም። ብዘይካዚ ብሰንኪ እቲ ሓደጋ ሓያሎ ደሃዮም ጠፊኡ ስለ ዘሎ፣ ቁጽሪ ምዉታት ክብ ክብል ከም ዝኽእል ግምታት ኣሎ። ኣብ ትሕተ ቅርጺ ብሓፈሻ፣ ኣብ መንበሪ ኣባይቲ፣ ትካላት ጥዕና፣ ትምህርቲ፣ መጓዓዝያን ኤሌክትሪሲቲን ድማ ብፍላይ ከቢድ ዕንወት ከም ዝወረደ ዝጠቐሱ ሰብ መዚ ዚምባብዌ፣ ብሰንኩ ኣሽሓት ሰባት ከም ዝተመዛበሉ ኣረዲኦም። ዚምባብዌ ብሳዕቤናት ክሊማዊ ለውጢ ብተደጋጋሚ ካብ ዝጥቃዓ ሃገራት ዞባ ደቡባዊ ኣፍሪቃ ምዃና ጸብጻባት ይሕብሩ። ኣሜሪካ ንኪዳን ሰሜን ኣትላንቲክ ኔቶ እትገብሮ ድጎማ ከተቋርጾ ከም እትኽእል ኣጠንቂቓ። ኣባል ሃገራት ጸጥታዊ ድሕነትን ንምውሓስ ዝኸፍልኦ ብጽሒት ክብ ከብላ ዝጸውዐ ጸሓፊ ጉዳያት ወጻኢ ኣሜሪካ ማርኮ ሩቢዮ፣ ሃገሩ ልዕሊ ዓቕማ እትኸፍሎ ባጀት ከም ዘይህሉ ኣረዲኡ። ኣሜሪካ ነቲ ኪዳን ብገምጋም 3.4 ሚእታዊት ካብ ጃምላ ሃገራዊ እቶታ ክትከፍል እንከላ፣ ካልኦት ኣባላት ግና ኣስታት 1 ሚእታዊት ጥራይ ክኸፍላ ምጽንሐን የረድኡ። ፕሬዚደንት ዶናልድ ትራምፕ ኣባላት ብጽሒተን ምስ ዘይከፍላ ሃገሩ ካብቲ ኪዳን ክትስሕብ ከም እትኽእል ምጥንቃቑ ዝዝከር እዩ። ኩለን ኣባላት ብዝኸተምኦ ስምምዕ መሰረት ብውሕዱ 2 ሚእታዊት ናይ ጃምላ ሃገራዊ እቶተን ነቲ ኪዳን ክኸፍላ ይግደዳ። ይኹን እምበር ዝበዝሓ ኣባላት ሃገራት እቲ መጠን ክበጽሖ ስለ ዘይከኣላ፣ ዝዓበየ ባጀት ኔቶ ኣብ እንግድዓ ኣሜሪካ ወዲቑ ከም ዝጸንሐ ጸብጻባት የረድኡ። ብ27 ለካቲት ኣብ ኢጣልያዊት ከተማ ሮማ ኣብ ዝተኻየደ ኣብ ምውሓስ ኣከባቢ ዘተኮረ ኣህጉራዊ ዋዕላ፣ ሃገራት ስነ ህይወታዊ ብዙሕነት ንምዕቃብ ዓመታዊ 200 ቢልዮን ዶላር ክስልዓ ኣብ ስምምዕ በጺሐን። እቲ ስምምዕ ክሳዕ 2030 ኣብ ዘሎ ግዜ ብውሕዱ 30 ሚእታዊት ማያውን መሬታውን ክፋል ምድሪ ንምሕዛእ ዝዓለመ ምዃኑ ተፈሊጡ። እቲ ዋዕላ መቐጸልታ ናይቲ ኣብ ወርሒ ጥቅምቲ 2024 ኣብ ኮሎምቢያዊት ከተማ ካሊ ዝተኻየደ ምዃኑ ተገሊጹ። እቲ ኣህጉራዊ ስምምዕ ንምትግባር ብዕቱብ ክስራሕ ክኢላታት ኣከባቢ ጸዊዖም ኣለዉ። ኣብ ምዕቃብ ኣከባቢ ገዚፍ ፊናንሳዊ ደገፍ ክትህብ ዝጸንሐት፣ ክትህብ ትጽቢት ዝግበረላ ኣሜሪካ፣ ኣብዚ ስምምዕ እዚ ከም ዘይተፈራረመት እዩ ዝግለጽ ዘሎ። ብቁጠባ ዝበልጸጋን ጠንቂ ክሊማዊ ነውጽን ዝኾና ዘለዋ ሃገራት ንምግትኡ ብዕቱብ ከም ዘይነጥፋ እየን ዝውቀሳ። ክሊማዊ ነውጺ ንምግታእ ክፍረም ዝጸንሐ ኣህጉራዊ ስምምዓት ንምትግባር ዛጊት ዝጥቀስ ስጉምቲ ከም ዘይተወስደ ይፍለጥ። ኢራንን ፓኪስታንን ንግዳዊ ዝምድናአን ንምድንፋዕ ዘኽእል ስምምዓት ተፈራሪመን። እቲ ስምምዓት ንዓመታዊ ንግዳዊ ምልውዋጥ ናብ 10 ቢልዮን ዶላር ክብ ንምባል ምዃኑ ሰብ መዚ ንግዲ ናይተን ሃገራት ሓቢሮም። ነቲ መደብ ንምትግባር ዘራኽበን ትሕተ ቅርጺ መጓዓዝያ ንምውዳድ ከም ዝሰርሕ ድማ እቶም ሰብ መዚ ገሊጾም። ኣብ 2024 ንግዳዊ ምልውዋጥ ኢራንን ፓኪስታንን ኣስታት 3 ቢልዮን ዶላር ምንባሩ ጸብጻባት ይጠቕሱ። እዚ ከምዚ ኢሉ እንከሎ፣ ኢራንን ፓኪስታንን ዞባዊ ጸጥታ ንምውሓስ ዘካይድኦ ምትሕግጋዝ ከም ዘሐይልኦ ኣፍሊጠን። ፕሬዚደንት ኣሜሪካ ዶናልድ ትራምፕ ሃገሩ ንቬንዙዌላ ሂባቶ ዝጸንሐት ንሰደድ ነዳዲ ዝምልከት ፍቓድ ከም እትስርዞ ኣፍሊጡ። እቲ ውሳኔ ቬንዙዌላ ናብ ኣሜሪካ ክትልእኮ ንዝጸንሐት ነዳዲ ደው ከተብሎ ዝእግድ ምዃኑ ምምሕዳር ፕሬዚደንት ትራምፕ ሓቢሩ ኣሎ። መንግስቲ ቬንዙዌላ ምድንጋር ዝነበሮ ምርጫ ከም ዘካየደን ካብ ኣሜሪካ ንዝምለሱ ስደተኛታት ክቕበል ፈቓደኛ ስለ ዘይኮነን ነቲ ስጉምቲ ከም ዝወሰደ እዩ ፕሬዚደንት ትራምፕ ገሊጹ ዘሎ። ይኹን እምበር ፕሬዚደንት ቬንዙዌላ ኒኮላስ ማዱሮ ድሌታት ኣሜሪካ ንምምላእ ልኡላውነት ሃገሩ ኣብ ሓደጋ ከም ዘየእቱ ብምንጻር ምምሕዳር ፕሬዚደንት ትራምፕ ንዝወሰዶ ስጉምቲ ብትሪ ኮኒንዎ ኣሎ። እቲ ስጉምቲ ዝምድና ክልቲአን ሃገራት ናብ ንቡር ከይምለስ ዝዕንቅጽ ምዃኑ እዩ ፕሬዚደንት ማዱሮ ዝወቅስ። ኣሜሪካ ኣብ ዝሓለፈ ዓመት ኣብ ቬንዙዌላ ንዝተኻየደን ፕሬዚደንት ማዱሮ ዳግማይ ዝተዓወተሉን ምርጫ ኣፍልጦ ከም ዘይትህቦ ብምንጻር ኣብ ልዕሊ እታ ሃገር ተወሳኺ እገዳ ከም ዘጽደቐት ዝፍለጥ እዩ። ብሰንኪ ተደጋጋሚ እገዳታት ኣሜሪካ ኣብ ልዕሊ ቬንዙዌላ ናይ ቢልዮናት ዶላር ቁጠባዊ ክሳራታት ወሪዱ ኣሎ። ዝኸበርኩም ተኸታተልትና፣ ዜና ንምዝዛም ኣርእስታቱ ክደግመልኩም። ፕሬዚደንት ኢሳያስ ኣፈወርቂ ትማል 28 ለካቲት ንሚኒስትር ጉዳያት ወጻኢ ግብጺ ተቐቢሉ ኣዘራሪቡ። ኣብ ዞባ ዓንሰባ ኣብ ምህዞን ሰንዓን ተጠርዩ ዘሎ ብቕዓት ብዝለዓለ ክምዝመዝ መዘኻኸሪ ቀሪቡ። ማእከል ስልጠና ሃማደኤ ዞባ ደቡብ ብቕዲ ክዳንን ስፌትን ዘሰልጠነን 40 ደቂ ኣንስትዮ ኣመሪቑ። መራሕቲ ኣሜሪካን ዩክሬንን ኣብ ዋሽንግተን ዘካየድዎ ዝርርብ ብዘይምርድዳእ ተበቲኑ። ደቡብ ኣፍሪቃ፣ ማሌዥያን ኮሎምቢያን ኣጽዋር ዝጸዓና መራኽብ እስራኤል ብማያዊ ግዝኣተን ከይሓልፋ ከም ዝኽልክላ ሓቢረን። ኤውሮጳዊ ሕብረትን ህንድን ስምምዕ ናጻ ንግዲ ንምፍራም ኣብ ምርድዳእ በጺሖም። ሓፈሻዊ ዜና ብተዛዚሙ ኣሎ። ምስ ተረፉ መደባትና ክንገድፈኩም ብወገንና ሩኽ መዓልቲ።